ناينا قزينا مار نقحتنا يبر حمقنا خي سعر مين بلا بلوت مستي فقر نجاجح نغيب مع داين قاعد لبون سترر زكون يلن قرق وحك خونيو نبر يا نبر روحنا معدون فلنا مامي ورقو منفس كنت اسقومي بسبر غريخو وين تعاشو تاريخ تمالي نفتاتشو أنفتنا مأزن بحلوف كي تتباتبنا حسابنا ترنع نبها الكحشنا مسائنا متحقيقاس سرت بالي مللينا حيلي صان فغري عاد ما سحبت حلف نكرفنيو يريد راو مالت بغفال نمني بلبي لساني خبط حينا تفرون تغني. Right now, if my name is Putin, Xi, or who is it right Kim now? Jong Un, whoever it is, even the guy that replaced Raisi. Has slammed the United States over a religious freedom report issued by Washington. On Friday, India's Ministry of External Affairs issued a statement. Western help. That's the message from the Malian foreign minister speaking in Brussels. amazing growing of a country. I think if I could clone the prime minister, I would do it and send it everywhere in Africa. That's love. And President William Ruto has announced the withdrawal of a controversial finance bill after sustained protests. በእኔ አስተያየት ወደ አሰቡ መምጣቱ የተሻለ ነው ብዬ ነው የምገምተው። ከባህሩ ርቀን እዚህ ልንገኝና ልንደርስ አቢሎም አበ ከተማ ሽረ እንዳስላሰን ከባቢያም ተዓቂቦም ዝጸንሑ ተመዛበልቱ ወገናትና ሎም 20 ሓራ ውሽጥ ሶምን ኣብ ክልተ ዞባታት ኣሳት 27 ሰባት ከም ዝተቀትሉ ዝብል ሰሚዐ ነይረስ ኣብ ኢትዮጵያ ሲ ቅድሚኹም ካሊ ኣፍልጦ ዝተዋሃበ ውዳብ ኣሎ ብርጌድና ሓመዱ ብዕሊ ብመንግስቲ ኢትዮጵያ ኣፍልጦ ተዋሂብዎ ድዩ? سلام تخطاطلت نايز channel كما تكونوا تبقوا تكونوا ناي وتر تمنيتيو لومون كله فتشنا غرغيرنا نعاكم يبقعيو يتغمنا يمكن مهارلو نخلينا زبلنايو حبريتان زيناتاتن حزنا لكم قريبنا لنا سفيع زغونه انتناي كلونا عالم جميرنا زومنا قبرنا نبعدنا بزوبانا نفاقرنا كمتينا كل تحبريت هذا بغتا تزاوري كم مساقرنا زلويو لايك قبرو سبورت قبرو كومنت قدفو كسام مودات هذا مسانا كتصنعوا بتاتنا نحتتنا مجمريا بمنتهى كنجمرينا نايلومي أرسناتنا أمريكا كسا كندي ديبلوماتيكلي كاب قدم كابتنتي مشارختان فتوتان دقفتان نزل برا حقرات كمي جرات تخصب على رأيوجي مجمريا بهند كنجمرينا هندي أبزك 4 عامات بفلاي أمريكا روسيا نتشاينا كونتين كتقبر ويكا كتقوا عصر فتنو لزلا كبدعميتي استراتيجيكاو مشارختيا ويكا تاكتيكال مشارختيا إلى حزات زلا حقر هنديا نهند جنتاي قبروالو مغنياتو نا أمريكا زندنا كل جزء حدا جنيا مخانو بزك تجنزب تغل هند بزحلة فوان مرجع بتقبروا لزنا برد لك عبت مرجع بتا دخون قنوم نتي برايم مينستر مودي ناتو بارتن نخي عود بزح بميديا أنصاري زاربني روميام جدما سلدي تردادو دلو أمريكا بوقعين هندي كتكسا جميرالا هند دما برتع زغان قبر ملسيبا مامالو الزدما نتزوبانا نيناي جوبوليتيكا ومكسخاسنا عالمنا عبت الرازلوي listen. India has slammed the United States over a religious freedom report issued by Washington. On Friday, India's Ministry of External Affairs issued a statement dismissing the report as biased. NEA spokesperson said that the report is based on quote-unquote selective usage of facts and one-sided projection of issues. So, أمريكا كل جزين هجرات بهيمانوت بأطاقمان ديمقراطي فتحوا كايدا قالنا بلد نمزح السبات كتك عومن كتكسسن كتنقفن يعترى أبغى حق خلوجن 7 مسألة كند أمريكا زت حس يلن أب أفغانستان ويا بيرا يكون نبدأ أب أمريكا تعلم تكمين أقول له كندي جزء بجفعي بوليس قاتلوا ما بجدنا ترى من عالم ولزاس كعكه بسونك أب عالم ملوك كمان مكسقاساتن سلمى وصل فنز جبارت لذا أمريكا حركاتي جبنات بزح جبنات ناي 7 ويون سب كم يجي أب قدام حدر سب كم يجي أب قدنا حدر عشحات حزبي
ኣሜሪካዊ ዜግነት ዘለዎ ጻዕዳን ጸሊምን ኣብ ጎደና ይነብር ኣሎ ሰብኣዊ መሰላ ይግብኦም ንሶም ስለዚ ነዚ ሰጊራ ኣብ ካልኦት ሃገራት ብዓቕመን ክነብራ ንስፍትና ዘለዋ ምኹናን ቀዳማይ ስራሕ እዩ ቀዳመይቲ በዚ ክስ እዚ እትዝለፍ ሃገር ድማ ኤርትራ እያ ስለዚ ናብተን ሓያላት ከተቐንዕ ከላ ዘጋጥማ ግብረ መልሲ ንርአ ሚኒስትር ጉዳያት ወፃኢ ናይ ህንዲ ወይ እውን እቲ ፎሬን ኣፌርስ ኦፊስ ናቶም ዝበሎ ክንሪና ባይ ዘ ወይ ኢትዮጵያ ምስ ሶማሊያ በተናይ ኣፍደገ ባሕሪ እውን ሽምግልና ናብ ቱርክ ከይደና ኣለዋ ንዑስ ትንክፍ report one alani ስለዚህ ብዛዕባ ባሕሪ ዝምልከት ብዙሕ አርእስታት ኣለኒ ሎሚ The release by the US State Department of its report on international religious freedom for 2023. As in the past, the report is deeply biased, lacks understanding of India's social fabric, and is visibly driven by vote bank considerations and a prescriptive outlook. So እንታይ ትብል ዘላ ሓደ ዝንቡዕ ዝኾነ ባያስድ ወይ ከዓ ወገንነት ዝሓዘ ብገለ ውሱናት ሰባት ዝተደረኸ ፖለቲካዊ አጀንዳ ዘለዎ መርገጽ ተጠቂማ አሜሪካ ንሽም ህንድን ነቲ ፖለቲካዊ አካይዳና ህንድን ከምኡውን ኣብ ፖለቲካዊ ጉዳይና ህንዲ ኢዳ ክትእቱ ትፍትናላ ህንዲ ኩሉ ግዜ እንታይ ዝብል መንገድ መርገጽ ኣለዋ ልክዕ ከም ናይ ኤስያ ሃገራት ውሽጣዊ ጉዳየን ባዕለን ክገብራ ክፈል ኣለዎን ዝብል ናን ኢንተርፌረንስ ኣብ ውሽጣዊ ጉዳያት ናይ ሃገራት ኢድካ ክትእቱ የብልካ ግን አሜሪካ ዝበሃል ነዚ ፖለቲካ ዘይትኽተሎን እያ አሜሪካ ንሕና ኣብ ዓድና ድሌትና ክንገብር ንኽእል ኢና ንካልኦት ሃገራት ግን ንሕና ፖሊስ ናተን ኢና ዝብል መርገጽ ስለ ዘለዎን ንህንዲ ይኹን ንቻይና ይኹን ንነፍስ ወከፍ ሃገር ከም ዘለዋ ከም ዝጉድለት ኣለዋ ከም ዝናበለት ትዛረባላ ወዲ 80 ዓመት ኣብ ቅድሚት ወፅዩ ንክዛረብ ዝሽገር ዘሎ ንክንቀሳቀስ ዝሽገር ዘሎ መራሒ ዘለዋ ሃገር ንካልኦት ሃገራት ከተቆናጽብ እያ ትውዕል ዘላ ስለዚ እዚ ኩነታት እዚ አሜሪካ ኩሉ ግዜ ትትኸዶ ዘላ ብዙሓት ኢቭን ቀረብታ ዝነበሩ ከም ዝርሕቅዋ እያ ትገብር ዘላ We therefore reject it. New Delhi has on several occasions taken up the matter of hate crimes and racial attacks with Washington, raising concern over targeted violence against its citizens. And is visibly driven by vote of such legitimate for millions of people around in other polities. Today, religious freedom is still not respected for millions of people around the world. In India, we see a concerning increase in anti-conversion laws, hate speech, demolitions of homes and places of worship for members of So Minister ጉዳያት ወፃኢ ናይ አሜሪካ አንቶኒ ብሊንከን ከም ወትሩ ፖሊስ ናይ ዓለም ስለ ዝኾነ ንነፍስ ወከፍ ሃገር ሽማና ጠቐሰ ጉድለታታ ክዛረብ ዝፍትን እቲ እንኮ ዘይገብረ ነገር ተሎ ድማ ውሽጣዊ ጉዳይናት እዩ ልክዕ ከምዚ እዛ ንገብራ ዘለና ምስ ቻይና እውን ተባይሶም ኣለዋ ኣብ ዩኤን ለንቀነ ማለት እዩ እንታይና ንርኢ ዘለና አሜሪካ ንዘበና ዝተጠቀመትሉ ሱፕሪማሲ ወይ እውን ልዕሊ ካልኦት ሓይሊ ከም ዘለዋ ብቅዓት ከም ዘለዋ ተሰማዕነት ከም ዘለዋ ድሌታ ክትብል ከም ትኽእል ኮይና ትኸዶ ዝነበረት ኣብ ዝዋን እዚ ኢቭን ነቶም መሻርክታ ክኾኑ ዋይላ ትሓስቦም ዘላ ዘጓኒ ጉዳያት ክትል ዘላ ህንዲ ድማ ከም ግብረ መልሲ ናይዚ ምናልባት ጃሓን ተከረ minority faith communities. Today, governments around the world continue to target individuals, shutter places of worship, forcibly displace communities. All right, and news has just come in. Prime Minister Narendra Modi is likely to travel to Russia in July, and this will be for the annual India-Russia summit. This will mark his first visit to the country in 5 years. So look at ከምቲ ንቻይና ደፊኦም ደፋፊብኖ ኣብ መንጎ ራሽያን ቻይናን ዘሎ ዝምድና ሕብረት ሶቪየት ክወድቕ ከሎ ሓደ ካብቲ ሪቻርድ ኒክሰን ዝበሃል ፕሬዚደንት ናይ አሜሪካ ብሰፊሑ እውን ተዛረበሉ እንታይ ኢሉ ንቻይና ኣብ ጎንና ምግባርና ሓደ ካብቲ ዓብይ ነጥቢ መቐይሮ ንሕብረት ሶቪየት ንምውዳቕ እዩ ነይሩ ስለዚ እቲ ስትራቴጂ ከለዎም ንነዊሕ ጠሚቶም ክሰርሑ ከለዉ እንታይ ዓይነት መንገዲ ክተሉ ነይሮም ኣብዚ እዋን እዚ ግን አሜሪካ ብፍጹም ኣርሒቆም ክጥምቱ ዘይክሉ ፖለቲከኛታት እዮም ዝመርሕዋ ዘለው ሚን ባይደን ኣብ ቅድሚኡ ዘሎ 10 ሜትሮ እውን ኣርሒቁ ክርኢ ክልኒ ዘሎ ብሰንኪቲ ዘለዎ ፀገማት ትመርሕነቱ ድማ ዘርእዮ ዘሎ ድኹም ኣካይዳ ኢና ንርኢ ዘለና እንታይ ኢና ንርኢ ዘለና ከምቲ ልክዕ ኣብ መንጎ ራሽያን ቻይናን ዝነበረ ሕርፋፍ ንክልትየን ክደፍእወንን ካርምዎን ስለ ዝፈተኑ ዝተፈጠረ ዝምድናን ሓድነትን ሎሚ አሜሪካ ኣብ መንቀራቅሮ እትይዋ ዘሎ ልክዕ ሕጂ ድማ ንህንዲ ከመይ ገይሮም ደፊኦም ናብ ራሽያ ይሰድዋ ኣለዉ ዓብ ኣዛረባ ርእሲ ኮይኑ ኣሎ ስለዚ ድሕሪ 5 ዓመት ኣብ መንጎ ራሽያን ቻይናን ኣብ መንጎ ራሽያን ህንድን ዝነበረ ዝምድና ንከውድቕዎ ብዙሕ ይፅዕሩ ነይሮም ሕጂ ግን በዚ ዝገብርዎ ዘሎ ኣካይዳ ፕራይም ሚኒስተር ናይ ህንዲ ናብ ራሽያ ክኸይድ ምዃኑ ኣብ ወርሒ 7 ይነገር ኣሎ እዚ ከዓ ጌም ቼንጀር እዩ ዝበሃል ዘሎ ምክንያቱ ነቲ ብሪክስ ዝበሃል አሜሪካ ኣብ ዝሓለፈ ዓመት ብዝለዓለ ፃዕሪ እንታይ ገይራ ኣላ ንህንዲ ካብቲ ብሪክስ ክዝሕል ከም ትኽእል ገይሮም ኣለዉ ሶ እዚ ኸ እንታይ ማለት እዩ ብሪክስ ማለት ህንዲ ቻይና ራሽያ ሰለስተ ዓበይቲ ሓይልታት ዘለዎ እዩ ስለዚ ንህንዲ ምስሓብ ማለት ብዚ ሕዝቢ ዘለዎ እዩ ገለ ነገር ካብቲ ብሪክስ ከተጉድል ትኽእል ኢኻ በዚ ሕጂ ዝኸድዎ ዘለዎ ድማ ንህንዲ መሊሶም ናብ ብሪክስ ይእትዎ ኣለዉ
أبال نبريكس إندياجن بملؤ لباك كم تسرح كم تشاينا راشان زقاي وزلو نتي جروب كتقاي له خمسة لواي قبروا له سلازي زي ما جشازي عبد ترجم زلوي كل زي جبر زلو دما أبرحوا نريا زلنا برنا إيرترا مخصوب زلوي كل زي أنا بزري بورتس قبل لكم زلو ينقاس يعبى أب إيرترا أبوليتيكاون دبلوماسيون كايران إيرترا أبي ترجم زلوي سلمتاي متن أمريكا ايزوليت ناخونه زخدت له متنو اتقراناتا كمون اقراناي أوروبا حبرتن تسعنو أوروبا حبرتن قبل الإيرترا ناد خمن صلونا قدلني زخيت لذي فتيوم كيف فتون اتقران خل علوون زقدلوا المدرك فتر خلي لذي بعين زسل نرينا زنا جيوبوليتكس من قصاص بعمق كنردون كنكتاتلون زلنا يلي زعمن. So let's continue. His last visit to Russia was in September 2019 when he attended the Eastern Economic Forum in Vladivostok. India and Russia have tradition of annual summit that began in October 2000 during President Vladimir Putin's visit to India. The final contours of the visit are yet to be decided. The last annual summit took place in December 2021 in New Delhi with President Putin attending. The regularity of these summits, it's been disrupted. So زركب زي حدا نتكونتات منقصقاسنا عالمنا عبي ترجم زلوا كونتاتنا نرزلنا سنة 4 بزح لوتي بزقل تفملك زقبر الله زلو عمتيا سلامتا انتيلنا in terms of finance أبز حلفة ركبنا بريكس انتايلهم حدش financial system ويكا financial architecture كانت أتاتوينا إلهم نيرهم سلازي President Vladimir Putin President نتنا بريكس وشيدو الله أبزلو إزي أمونكو تأونكو تريفاتهم زنبرت حجر بملو دي تساتف زنبرت هندي يعني رافت بريكس هندنا رافت بريكس ملو تساتفو كتقبر تجميرا هندي بلاس روسيا بلاس تشاينا زوادا دور حيل كل مهنياتو دارجا ثلاثة مئتاوي تسبح على منازق مطلوب بوتاينا نزارب زلنا نتن كالو تا كالنا بريكس وسخ كالن دما الدومينيشن ناتو بنصور زعب يليو امريكا هيجمني ويون تجبتا قبل دما بو منصر زوت قالو كنتاتنا نرزلنا اذا خا راشا مليسنا هندنا براشا مخدا دما نتكويناتنا يوكرين ون عب ترجم كل وي مهنياتو حنت كابتن راشا بقطبه ناخذكم وايلهم زحسبو كن كدكم كم زي تخلص جبره تساتفو ناي هندي يتنداد ناي راشا ناخذ جزء بموسانه امبر نساء بنت تبلون سلوا محلو نيرو سلازي كل تي امريكان مشاركتان تفتنوا زلو اب كل مدرخ عوت يمصالهم يلن بنصارو وጥቀት يمصالهم አለው ነዚያ ዘረባዚያ ብንጹር ዝገልጻ ፓትሪክ ዴቪድ ራይቦ እዚ ትኩነታት አሜሪካ ብዝዋንስ ከሐስቦ ዝግባ እዚ ስምዖጅ If I'm the enemy right now, if my name is Putin, Xi, or who is it right Kim now? Jong-un. Whoever it is, even the guy that replaced Raisi, if I'm any of those guys right now, if you've ever had a chance to capitalize off a weak nation, you got 130 days. So እንታይ ይብላሎ እዚ ብጣዕሚ ዘገርም ዘረባይ This is very very powerful እንታይ ይብላሎ ንአሜሪካ ድጸልአ ውጥቀት ናይ አሜሪካ ዝደሊ ንአሜሪካ ከአልያ ዝደሊ ሰብ እንተሎ 130 መዓልቲ ኣለዎ ማለት እዩ ባይደን ኣብ ዝሓለፈ ዲቤት ኮምፕሊት ለሓንጎሉ ከም ዘይሰርሕ ዘሎ ወይ እውን ርእሱ ጽቡቕ ይሰርሕ ከም ዘየሎ ይተራዩ ማለት ብሕቡ እንዲም ክሽፍንዎ ዝፍትኑ ነይሮም ብወቂ ኣብ ቅድሚ ካሜራ ርእሱ ጽቡቕ ይሰርሕ ከም ዘየለ ኣብ ጽቡቕ ኩነታት ከም ዘየለ ርዮም ስለዚ ኣብዘን ዝመጻ 130 መዓልቲ ምርጫ ክሳብ ዝካየድ ማለት እዩ ዝኾነ ንኣሜሪካ ክወድቕ ዘሊ ፑቲን ድዩ ፕረዚደንት ሺ ድዩ ካልእ ድዩ መፂኦም ነዚ ሃገር ድሌቶም ክገብርዎ ከም ዝኽእሉ እዮም ዝዛረቡ ዘለዉ ምክንያቱ እዚ ሰብ እዚ ድሮ ብቕዓት ከም ዘይብሉ ንኩሉ ዓለም ንጹር ኮይኑሉ ኣሎ እዮም ዝብሉ ዘለዉ እዚ ከዓ ምናልባት ንእሽተይ ፍሌቨር ክበኩም ብዛዕባ እቲ ርእይ ዝተገበረ ናይ ባይደን ዘይውዳእ ቪድዮታት ዝወፅእ ዘሎ ንኣብነት ሓንቲ ቪድዮ ኣብ ዝረኣኹዋ እንታይ ተርላ መሲልኩም 2019 ናብቲ ፕሬዚደንትነት ክመፅእ ከሎ ዝዛረቦ ዝነበረን ሕጂ ድሕሪ 4 ዓመት ዝዛረቦ ዘሎ ንረይዎ ትፍሊ بقليل رأيوا عجب زي زربا وعلى كتر الداخل دمس زراربان كل نجارن رأيوا I continue to think we have to make fundamental changes in civil rights, and those civil rights, by the way, include not just only African Americans but the LGBT community. He wants to get away with, get rid of the ability of Medicare to for the ability to for the. I did not oppose busing in America. What I opposed is busing ordered by the Department of Education. That's what I oppose. Making sure that we're able to make every single solitary person eligible for what I've. So, Biden رؤي زخنة دخمت ويون منقول قال ابتعد مناتو كم زخجاتم نبوري فلوي نجرا يكونن سمس أرجع كل جزء قليل كل طفل إذا أرجع له قليل خاصي إذا أرجع له بايدن أبزن حلف 4 عمت بيك انتنسيت عبي انتنسيت ويكا سقط زلو سرح سلازة حزة دروتي أمرون تعنون كنتاتون
ከምዚ ኢሎም ቆልቆሉ ኣሎ ከምዚ ደረጃ ውሽጢ 4 ዓመት ኣብ ከምዚ በፂሕኑ ዘሎ ተወሳኺ 4 ዓመት እሞ ከዓ ኣብቲ ዝኸፍአ መድረኽ ናይ ዓለምና ናብ ሳልሳይ ኩናት ዓለም ገጻ ትኸደሉ ዘላ ፕሬዚደንት ንክኸውን እዮም ዝደፍእዎ ዘለዉ እቶም ፖለቲካውያን ኢሊት ወይ እውን ብድሕሪ መጋረጃ ነቲ ዓለም ዘመሓድሩ ዘለዉ ስለዚ እዚ ድማ እንታይ ዝብል ዘሎ ፓትሪክ ዴቪድ ካብ ዝተበጊሱ እዩ እዚ እንድሕሪ ኮይኑ ኣይኮነን ምስ ተመረፀ ዘሎ 4 ዓመት ክሳብ ወርሒ 11 እቲ ምርጫ ዝካየድ ዘሎ ግዜ እውን እተን ካልኦት ሃገራት ድሌተን ክገብራ ይኽእላን ምክንያቱ ኣሜሪካ ርኡይ ድኽመት ናይ መርሕነት ከም ዘለዋ እዩ ዝረአ ዘሎ እዩ ዝብል ዘሎ ናው ሌትስ ጎ ባክ እንታይ ማለት እዩ ነይሩ Go at it. If you've ever had an opportunity to get what you want now, you know what it's like? It's like this. This is a Louis Vuitton store, okay? You find out the boss and the employees are at lunch for the next hour. Nobody's at the shop. They're opening it up till 10 o'clock. The shop is wide open back door. You know the door is open. It's 9 o'clock in the morning. You have 1 hour. No one's in there. Go take everything you can. This is a way of telling the enemy, guess what? China, Russia, Iran, whoever else that doesn't like the greatest country in the world and they despise it, it's out there for you because this guy's not putting fear into anybody. ስንታዩ እቲ ኣብነት ዝህቦ ዘሎ ኣብ ሓደ ድኳን ናይ ሉዊ ቪቶን ድኳን ኣሎ እቶም ሓለውቲ ናይቲ ድኳን ከፊቶም ንቁርሲ ከይዶም ኣለዉ ዝኾነ ሰብ ዝሕልዎ ከምዘየለ ድማ ትፈልጥ እንታይ ትገብር ሰራቅ እንትርኢ ኮንካ ወይ እውን ነቲ ድኳን ክትምዝምዞ ትደሊ ኮንካ ድሌትካ ጌርካ ሃዲምካ ክትወፅእ ትኽእል ኢኻ ኣሜሪካ ድማ ልክዕ ክፉት ማዕፆ ዘለዋ ወላ ሓንቲ ዘይብላ ቁፅፅር ዘይብሉ መራሒ ከም ዘለዋ ሪኦም ኣለዉ ዝደለይዎ ክገብሩን ነቲ ሃገር ከኣሊዋን ሕጂ እቲ ዝበለፀ ግዜ እናበለዩ ኣናሎጊ ገይሩ ዝዛረብ ዘሎ ኣብዚኣ ዛረባ ግን ንኤውሮጳ ቃድ ትምልከትያ ስምዑ ሕጂ that's really really powerful. The basic, like the way Trump explains it, a 6th grader, my son here was in 6th grade going into 7th, he says, okay, there's an ocean between us and Europe. So you mean to tell me the European countries who are directly affected by what Russia's going to do to Ukraine, they only give $100 billion and we give $200 billion? Why don't you tell them to pay more? Why don't you at least look at them and say pay more? Anybody can understand what the hell he's saying. Yep. That is very basic stuff. Why don't you say more? Says at least I... ስንታይ ብላ ኣሎ ሓደ ካብቲ ዝዛረብዎ ዘለዉ ዶናልድ ትራምፕ ነገራት ከም ቆልዓ ዝርድኦ ንቆልዓ ወዲ 6 ክፍሊ ዝመሃር ዘሎ ከምኡ ገይሩ እዩ ዝገልፆ እቲ ፖለቲካ ናቱ ኢሉ ንኣብነት እንታይ ዝብል ኢሉ ብዛዕባ ጉዳይ ናይ ዩክሬን ኣብ መንጎ ኣሜሪካን ኤውሮፓን ኣትላንቲካዊ ውቅያኖስ ኣሎ ስለዚ ራሻ ጎረቤትና ኣይኮነትን ንዓና እዩ ዝብል ዘሎ ራሻ ንኤውሮጳ እያ ጎረቤታ ኣብ ዩክሬን ዝግበር ዘሎ ውግእ ድማ መጀመርያ ንኤውሮጳ ክፀሉ ዝኽእል ስለዚ ኤውሮጳውያን ናይ ብሓቂ ክፀልዎም ዝኽእል ከም ዝኾነ እንተዝፈልጡ እንተዝርድኡ ነይሮም ንሕና 200 ቢልዮን ንኸፍለሉ ንሶም 100 ቢልዮን ዝኸፍልሉ ምክንያት ኣይመሃለወን ንዓታቶም ዝያዳ ሪስክ እንተለዎም እንተኮይኑ ንሳቶም እዮም ዝያዳ ክኸፍልዎን ክሳተፍሉን ዝግባእ ንሕና ኣሜሪካ ሓሊፍና ልዕሊኦም ንዋግኣሉን ልዕሊኦም ገንዘብ ንኸፍለሉን ኩነታት የለን እዩ ዝብል እዚ ከዓ ዝበዝሐ ኣሜሪካዊ ምስ እዩ ዝሰማማዕ ኢሉ እቶም ዲሞክራትስ ግን በንጻሩ ስለ ዝዛረቡ ዝነበሩ እዚ ዓይነት ጆ ባይደን ዓይነት መራሒ ኣምፂኻ ብከምዚ መንገዲ ነቲ ህዝቢ ከተእምኖ ኣይትኽእልኒ ኢኻ ሶ እዚ ናይ ኣሜሪካ ጉዳዩ ኣሜሪካ ውሽጣዊ ጉዳዮም ኣብ ከምዚ ሕምስምስ ናበሉ ከሎ ናይ ዓዲ እንግሊዝ ሓፃር ሪፖርት campaign check. One of the things we're trying to do is not just do fact checking but give a bit of context to some of the claims that we hear about, and there's an interesting one here from the Labour leader Keir Starmer talking about the state of the UK economy and comparing it with other countries around the world, and it's this. He said it last year actually. The British ዓዲ እንግሊዝ ድማ ዩኬ ኣብ እዋን ምርጫ ስለ ዘለዉ ሓደ ካብቶም ሕፁያት እንታይ ኢሉ ኣሎ ፖላንድ ክትሓልፎ እዩ ንቁጠባናትና ጂዲፒ ፐር ካፒታ ናይ ዓዲ እንግሊዝ ትሕቲ ናይ ፖላንድ ክኸውን እዩ ፖላንድ ምብራቅ ኤውሮጳ እዩ ድኻ ሃገር ዝበሃል ዝነበረ እዩ ኣብ ዝመፅእ 6 ዓመት ግን ጂዲፒ ፐር ካፒታ ነቲ ናይ ዓዲ እንግሊዝ ክሓልፎ ምዃኑ እዩ ዝንገር ዘሎ ናይ ዚኣቶም መጻኢ ፎርካስት ዝግበር ዘሎ ደሰንብት ጥራይ people are falling behind. I'm not comfortable with the trajectory that will soon see Britain overtaken by trajectory. Let me just show you what we're talking about here. Here you have lines showing you GDP per capita, basically how well off we are, comparable. Poland there. So ሕጂ ከም ንሪኦ ዘለና ኣብ 2010ታት ናይ ዩኬ ጂዲፒ ፐር ካፒታ ማለት እቲ ቁጠባ ብህዝቢ ምስ ተመቕለ ዝመፅእ ቁፅሪ ማለት እዩ ሶ ኣብዚ እዋን እዚ ዩኬ ኣብ ላዕሊ ኣሎ ግን ካብ ቅድሚት ተሪኢኹሞ ካብ 2000 ዳርጋ ይወስኸን ጎዲሉ ኣብቲ ናይ ቀደሙ እዩ ዘሎ ናይ ፖላንድ ግን በንጻሩ ላዕሊ ገፁ ጥራይ ዝኸይ ዘሎ ስለዚ ኣበይ ክራኸቡ እዮም ኣብ 2030 እስከጅረይዎ rising fast, the UK rising less quickly, and if you just assume that those lines continue as they have been for the last 10 years, here is what happens. The red line goes up very quickly, the blue line goes like that, and indeed by 2030... Yes, exactly. So, በቲ ዘለዎ ኩነታት ተቐፂሉ ፕሮጀክሽንስ ናቶም ተተራእዩ ኣብ 2030 ናይ ፖላንድ
GDP per capita لنا UK كحلفيو إذن حجين السوق من أي كمو يكون قال قبل ندي فتن ده لكن كوني زي سلامتاي بولند productive زخون حزب اللو زسر حزب اللو كل نجاراتهم دم مزح جزء خيزلو change adapt ناقبر يخدلو بس UK artificial زخون هي واتي زلو productivity ناتو مريزة بيتيو industrial capacity بلومن الحزب دم بزح بمقالة مشتو بسنك زينا ليبرالات حساس بازاتو مستنا immigration problems I think in a UK game أب UK زلهم حزبي العلم مستوى على كدليكم يو تنك أخذ ليكم يو مغنياتو ولا حدا مستعتي UK تبقى خيط كم زغل زنا جريالن مغنياتو كروجروه ما يكون there's nothing in UK تبقى كيدي هزبل ساينس هاو مستعتي لذا UK زلهم watch out حجم الرجع خبريو كلت يوم تمساسلت يوم كلت يوم ولا حنت لو تخمس زغل يكونون جن التليبر بارتيز بهالكمتيو probably نستوسنا عمتها دمان السوق كمخبل قصني شعوتهم كونسرفاتيفز كمتيوم جن أتي deep problem تأوشت أتي زلت أجمع نايت UK جن كفتحوا يكونون مغنياتو تقول طبعا UK بسرقة مزمزان زبط حيو أبزوان زدما تسرقون زمزمزون زنبر كونتات يلن now شفتنا ناب أفريقيا خملتنا مغنياتو تما جابتنا western politics أتفيلهم حنتي لنكني أبراسلس تجبرت ريبورت هذا مرحنا أفريقيا أبراسلس مس أوروبيان زبالاس كنسمع. The Sahel region will move forward with or without Western help. That's the message from the Malian foreign minister speaking in Brussels. The Sahel Alliance was created in the context to react to something. Today we are in a dynamic of building regional integration. We share this dynamic with Burkina Faso and Niger. And today in terms So زين مالي منستر قدرت وزاي أب براسلس مس مرحت أوروبا بصراحة بلو نحنا تي ناي ساحل alliance نبلو زلنا بسنكت زلنا تساقمات ناي أوروبا أجدا ناي أمريكا أجدا منقستاتنا بتنسخم تدلي وصل زي كيزلو نحنا دما بزواز أنا من قدي مالي نيجر بوركينا فاسو alliance ساحل alliance بالجيرنا لنا مسانا حبيركم كسر حنتو خينكم مرحبا نسخم تقو عصر وقال أخذ قبر تفتن تخينكم جن بزي كهون كن كيدنا بلو سلست يوم دما مسراشا طبق زمدنا زلوم يوم سلازي نيروبا أبا فينش أمت يوم يتقوى مالو إذا دما كل زين رياضة لنا أبسحل زقبر زلو نيرترا أبا أدفانتج يوم هنا تيرترا كي تنبركخت مساي معرف خينكم تسرحوا تخينكم ويلكم انت زي اللي نسخم تبلوه بناتكم تعطي سجيدة زخيد أيكم كون زبل أكايدا زلو منقسي زلو بيرترا سلازي زوم سحل دما exactly مالي نيجر بوركينا فاسو تكعكم يوم زبلوهم زلو نحنا بزي مثلنا زوبانان كبابينان كنا محضرينا كم تنعنا ندليوم سانا بشركنات معرفينكم كتبركتو تدليهم مرحبا انت زي اللي نسخم تأززوا سيستم كم تقدم تقبروا وزنا بركم كم زبهال يلن يبلوا مالو زيد ما تنايك أنا أفريقيا أنا خونا زمت زلو بجاك تاب كينيا زلو مراحي زكات مزلو مالتي so أمونغو كينيا إثيوبيان زلو كنا تاد ما كان رينا نزي بومن سيركل رينا of security, we find that there are convincing results on the ground. Mali, after 10 years of foreign presence, now has control of its entire national territory. We want you to be objective observers and to watch how you can engage with this space. But with or without you, we will move forward. People have to understand that too. If the Europeans are not there, the Chinese will be there. The Russians. Wow. نسخم تزي لهم ناي أفريقياويان هجرات ناي مالي ويناي نيجر ويناي بوركينا فاسو هو زبالة شخي مثلكم اليوم نسخم تزي لهم راشا قد متيا تشاينا قد متيا بزح مش قد لنا هنا زيد ماك أنا ناي أفريقيا كونزوج با سلامتاي أفريقيا هبتزلوا كونتيننت لزخونه أبكرسا بزح سأجاتات الله بزح سأجاتات لك نشركنا تلمن براي تلمنها و مسكالات كم دي تسرح جيرهم زقرو خان تخينهم كم زنا إيرتراجاتي ما تزلا ناف تشاينا خيكا تشاينا طرح الريك تبلا كاتخل تخينكا بتنا تشاينا دبلو تطرحها تقبر تخل أبز حجنا إيرتران تقبر الله بس ساوث كوريا ديلس تقبر تفتنا الله مس طليان تفتنا الله مسكالات هجرات انتي مالتيو أبزو أنزي تكونتات إوروبا كم تقدم زقرو زنبور تساقطي كجبرو عقمية باللومن دبلوماسياوي كتباوي كمون بوليتيكاوي عقمناتهم نقول لي خيس لزلو بنصارو نساتهم كابتناتهم نلعلي أدلات كبوز كل هجرات كم بعرشان تشاينا بغلطف أبت كونتيننت أفريقيا أبت بوليتيكا كتبا دبلوماسي كس أو تجميرهم سلزلو بزح مريج آية باللومن قويهم مساعتهم توداديرهم زبالة أدلات جيرهم شركنا فترة تخيلهم أنت ما درك كفوتيو أنت زي اللي أفراريكا نتسلط عنك عليه دبلوماسيا وساقطي بوليتيكا وساقطي غيره ناتي ربحك مزمزكاك فتني يكتب تخوينكا جزيوز حلفو اكسبايرز خوني اتحساس باي يزبلهم زلو ابراسلس كيدي يزبلهم زلو زياتهم تمالي قد ما كلت عمد بعلواز موصا منقسيوم كم بعلنا يرترا ناي 3 عمد تمكرنا منقسو زلو ما يكون ايفن كلت عمد زموصو حقرات كم زيلهم كزاربوهان كم هروخان تجميرهم
ني 10 ዓመታት ዝሃነፅካዮ ወታደራዊ መደበራት ካብ በዓል ኒጀር ሰጉጎም ንራሻ ክቕይርዎን ተጀሚሮም ናይ ዕደና መደባትካ ናይ ዓመታት ኢንቨስት ገበርካሉ ናይ ፍራንስ መንጢሎም ንራሻ ክብዎን ተጀሚሮም ወይ ንቻይና then the game is over ስለዚ European countries ወይ መንገዶም ክቕይሩሎም ኣገባቦም ክቕይሩሎም ወይ ድማ ካብቲ ፀወታ ወፂኦም ኣብ ዓዶም ይጥዕሞም የለን ብደረጃ ዓለም ድማ ብደረጃ አፍሪካ ድማ ይጥዕሞም የለን ስለዚ it's a very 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 important time ዘለናዮ መድረኽ ፍሉይ መድረኽ እዩ will be there. The Sahel Alliance is comprised of Mali, Niger, and Burkina Faso. All three West African states underwent military coups over the past 3 years. The Malian president, in an official visit to Burkina Faso, highlighted the importance of new partnerships for the region. We have decided to take our destiny into our own hands. With the Sahel Alliance, we, Mali, Niger, and Burkina Faso, have decided to quit formal. So comes in Rio Zelena, Zen Hagarat Siatan, Buzahat Manisayat Afrikawian, Abi Alubon, Kibrins Wahabom Zaloyam Fly, Nai Burkina Faso Marahi, Ibrahim Traore, Abi Takbal Natalo, Bizut Gafalo, social media and Tatiha, Darga Nefs Wakaf Nusuzbolo, Nishte Marahi Tamaliz Mazayu, Hagar Kadhaya. But the support, promotion, Waikati, Zaytahafla marketing Zubaroluzolo be Manisayat Africa, another level you. نتي ناي مينستريم ميديا CNN BBC الجزيرة كتصل موظف تنزلوا نعون مغيار التي يوتيوب channels تيك توك انستغرام or X كان تاريخها بزح positive coverage مزروح بوزلو سلازي ناي كينيا مراحي ويليام روتو حدا غاز وتقزلو مينستريم ميديا سلازو خد ايكون اتمنسي جنريشن زي زبال زلو تنيشتي ناي تيك توك ناي يوتيوب ناي X ناي انستغرام جنريشن كاب زينا ناي CNN BBC ناي كون حبريتا زركب كابيدا كاب يوتيوب كاب تيك توك يزركب ساتوم دما نزوم مرحت زيوم يمزد نقو نبعال ويليام روتو بفلاي مس امريكا سلاز غرد زلو بفلاي امريكا تخدز مغشا مخامس بايدن زغبرو زنان نيتو ممبر زبل الاينس بافريكاويان بتعمل تصلعنا كم زركبن كاب استبغس دما حج ولا نتو منسات دليتكم كغبرلكم تبل نو نسخة كافسلتان كتقول لك كازبلونا next topic ناتي نباك خيري دحرينا بتبي أحمد سيمالتي. We begin in Kenya, where the country's president William Ruto has announced the withdrawal of a controversial finance bill after sustained protests against the legislation. Now, police opened fire at demonstrators who stormed the parliament building and burned government offices. At least 22 people died in the protests. The mostly young protesters were angry with the proposed tax hikes. Our correspondent Felix Maringa reports from Nairobi. So William Ruto ab حسيبوان جميتوان زي فلت عاب السلمي أتيهم زلوا يزنقر زلوا تبقص كله تي نعبي ويونت زلوا protests نتي tax bills بحال زلوا IMF زبحال ساق تصل زجبرلو بسنة تعداناتو نعون مخفال حدش أتاوك جبر سلوا زلوا هذا كلتن شوات بليون ريز نخجبر هذا جبري نتوم دخاتات كحسس غل جيرو تزبد مع سلزم مرة روح تنسي سلم وصل في جيرو حرايك عليه الكمية قدين زبيل زي كوني لوم كلجن نونكم زباليلن نحنا بأخاتكم نتعالوا ليلن حجنا زي سلام وصل في مسجبرنا تحرستوا السنة جزية أشكعكم بخال من قد دخت مصوت غليهم نسخان ناتكا إليت بوليتيكا وكلاسن كل اللو يبل اللو زخاك فيديو وويليام روتو حاسبون جميتونا بزي فلت برتع زخونة تشكا كم زعات ويزن Kenya's youth are mourning the fallen heroes. Live round allegedly fired by the police. Controversial tax bill. People are tired. They've seen their time has come and there's bad. The young people are tired. They've seen their time has come and there's bad governance and our tax is being used wastefully. They take our taxes, but we can't see where the money goes. So, I think at some point ab America could give مخانا يزرعيني. مخنياتو منقسنا كتاكسس وسيدو جبر كابخا وسيدو 30% ديو 10% ديو قالوا وسيدو أبيتو أبت لايف نات كاتريودو أبت سيرفيسز نايت بابليك سيكتور تريودو نابنت أنا بسويسرلاند يزنبر التجنزب نايت زبي exact لابت هاجر إنفست كم زخون زلوا أبزن أنا زلوا هون 15 عمد تعتقرت نايت بابليك سيكتور بفلاي ترجعات ديو ترجعات أبزي كاب محر مسجانو أصل شينالو انتي كويني ما فري سو مزرجاي لنا كات عبزي حدش اللي زل انت قبري خعت ولا وين انا ግን ኣብ ታሕቲ ዘላ ሓንቲ ትቦ ምናልባት ሰዓታት ስለ ዝኣኸለ ቅድሚ 20 ዓመት ስለ ዝገበሩ ዋክት ክጀር ስለ ዘለዋ ከመይ ዝበለ ፅርግያ ይኹዕትዎ በቃ ብምኹዓትን ብፅገናን ኣብዚ ዓዲ ሰብ ሰልችዎ እዩ ኣብ ስዊዘርላንድ ዝነብር ብባውሽቴላ ኢና ንብሎ ብባውሽቴላ ተረቢሽና ኢና በቃ ሃይወያት ይዕፆ ምሸት ዕፆ ንኽፅገን ንኽፅረ ተባሂሉ
ስለዚህ ገንዘብካ ኣብቲ ሃገር ኢንቨስት ከም ዝገብርዎ ዘሎ ትሪኦ ኢኻ ፓርክታት ኣነ ኣባዘ ዝበሃል ከተማ እያ ዝመፅእ መፅኡ ኣብዚ ከተማ መፅኡ ካብዚ ፓርክ ናይዚ ሃገር ዝፅብቕ ኣብ ካልእ ሃገር ኣሎ እንተይረሉኒ ምናልባት ክካትዖ ይኽእል እየ ስለዚ ገንዘብካ ኣብቲ ስቴት ፌደራል ሲስተም እዩ ዘለዎ ስዊስ ገንዘብካ ኣብቲ ንስኻ ትነብረሉ ዓዲ ኣብቲ ንስኻ ትነብረሉ ዘለካ ከባቢ ኢንቨስትድ ይኸውን ዳይከውንን ቤት ትምህርቲ ናይ ደቅኻ ክትከይድ ከለኻ እንታይ ዓይነት ኢንፍራስትራክቸር ትሕተ ቅርፂ ኣብ ሕክምና ክትከይድ ከለኻ እንታይ ዓይነት ትሕተ ቅርፂ ኣብቲ ፅርግያታት እንታይ ዓይነት ትርኢ ኣለኻ ኣበይ ኢኻ ትሪኦ እሱ እንተዘየለ ኣብ ውግእ ወረ ውግእ ዝጠፍእ ተኮይኑ እቲ ገንዘብካ ግን እቲ ታክስ ዝኸፍል ተኸስስ ይግባእ ንኣብነት ኬንያ ከምኡ ትገብር ናይ ይብል ኣለኹ ኬንያውያን ግን ኣብ ተራ ሂወት ናቶም ኣብ ቤት ትምህርታት ድዩ ኣብ ጥዕና ድዩ ኣብቲ ኳሊቲ ናይቲ ሂወቶም ዘይጠፍእ ተሎ እቲ ንብረት እቲ ታክስ ናቶም ኣበይ ይኸይድ ኣሎ ባይ ዘ ወይ ኣብ ኬንያ ሓደ ዓብ ክሲ ዘሎ ብልሽውና ናይቶም ፖለቲከኛታት እዩ ላይፍ ስታይል ናቶም መኻይን ናቶም ገዛውቲ ናቶም ምስ ተራ ህዝቢ ዝኸይድ ኣይኮነን እዚ ከዓ ሓደ ካብቲ ቅርሕንቲ ናይቶም መንእሰያት እዩ We are experiencing challenges as youth. We're having competence in terms of papers and everything, and we can't get jobs. For these protests, we have two main agendas. Reject the bill, impeach Ruto, and then we'll talk about revolutionizing the government. But for now, rejecting that bill. As MPs were passing an amended version of the bill, forcing parliamentarians to run for safety. Miss hundreds of young political parties. Water to come outside. We're outside because of our own free will. So, እዞም መንእሰያት ሕጂ ድማ ብፍላይ መንእሰያት ከምኣቶም ሰላማዊ ሰልፊ ዝገብሩ ዝነበሩ ስለ ዝተቐትሉ ኣብ ቅድሚኦም ስለ ዝተቐትሉ ሕርቃን ናይቲ ሞት ካሎ ሕጂ እዚ ኩነታት እዚ ካብ መዓልቲ ናብ መዓልቲ መልክዓቱ እናቐየረ ኣብ ናይሮቢ ኣሎ ኣብ ካልኦት ከተማታት ድማ ኩለን ተዘርጊሑ ኣሎ ስለዚ ዳርጋ ክሽፍነሉ ኣብ ዘይትኽእል ደረጃ ሩቶ ካብዚ ጉዳይ እዚ ብኸመይ ክወፅኡ ነባዲ ነውስ ሓደ ካብቲ ኣብ ታሪክ ናይ ኬንያ እውን ብቐሊሉ ተራእዩ ዘይፍለጥ መሰናኽሊ ኣገጢምዎ ዘሎ ሃንደበት ድማ ስለ ዘጋጠመ ማለት ሃንደበት ኣይኮነን ዘጋጠመ ልክዕ ከምዚ መሸንቆቃ ኣብ ክሳድካ ዘሎ ናፅበቡ ኣብታ መወዳእታ ትንፋስ ትስእነላ ደረጃ ምስ በፅሖኻ ፈንጠርጠር ኢልካ ነፍስኻ ናይ ምትሓን ትገብሮ ከምኡ ዓይነት ስጉምቲ ኮይንዎም ዘለዋ ስለዚ ካብዚ ጭቃ እዚ ካብዚ ፀገም እዚ ካብዚ ክራይሲስ እዚ ሩቶ ከመይ ከም ዝወፅእ ኣነ ናይ ብዙሓት ኪላታት ኮመንተሪ ሰሚዐ ኣለኹ ኣይ ዲድንት ሲ ኤኒ ሪዝን ማለት ህዝቢ በዓሉ ረጊኡ ጠጠው ተደይሉ እንታይ ክገብር ምዃኑ ኖባዲ ኖውስ ኔክስት ስቴፕ ናቱ እንታይ ክኸውን እዩ Protesters sing the national anthem, as if to say they are not leaving the streets. Having reclaimed the national narrative, for Ruto and his government, the withdrawal of this new... To the people of Kenya, who have said loudly that they want nothing to do with this Finance Bill 2024, I concede, and therefore I will not sign the 2024 Finance Bill, and it shall subsequently... So, William Ruto بوقعي تسعيري يلوم سعركم نيغم حسابكم كقبر لكم إيه نزي بيل زايد لخمان نزي ماما زايد لخمان نزي باجت زايد لخمان فاين كانسل كقبره انت عم تدولي مسحونكم ما دليلوا لذي التدليات نايتز بي نايتمنسي اذا حجت كوينا زلا كنتات كم زي كون حجيز برحلهم زلو لذي ديب وشت زعتو اقام مخانو كم زي عينو بحيج دما تغوزا صار دما زي بلو بخمي كغزليو بحالو خنريونا ريبورت خان قبرين be withdrawn. And we can bring in Hussein Khalid, who is Executive Director of Haki Africa, a Kenyan civil society organization. He joins us now from Nairobi. So Hussein, Ruto has said the finance bill is history. This means the protesters have won, haven't they? Not quite sure the protesters have won because we've lost lives. Hundreds actually are injured. نزيا قال بوينت نايرترا بريزيدنت صبوغ يرغلي توانيرو اب اكسون شير جيريان يرزيا لسنا It's a fabrication. How do you manage Africa? How do you manage these marginalized parts of the world? You create conflict between Eritrea and Ethiopia, conflict here and there, internal conflicts, tribal, clan, ethnic, all sorts of conflicts are there. These are tools for intervention. If you don't bow, you are هاي زبدة بريزنت سياس جيمة بأفريقيا نافريقيا خمي جركا بدخلنات كم زلاتو كتمبرات تخل سقمت فترة الله جينات حجر كم حجر حجرات حيالا سلزي كنا ناي عليه سقمت خات فترة لهم ethnic مالت بيتنيك ببهير عود سقمت خات فترة لهم هيمانوت عود سقمت خات فترة لهم بوليتيك عود سقمت خات فترة لهم جلس سقمت فترة نحط حدهم كبال عمس جمرو نتوز خدوا وزنا برا من قدي تحرككم الله شيء نابنت كينيا مستخلوا سقماتا نبص بوز هنا من قد تخيل نيرا ايكونوميك الكراغلو نزح حجز له تربلنس نابنتني روتو تنتنجير كا كتكيرا تخيلكا he could be a good leader زي حجز قبرو ازي حدا غنيا
ፖሊስን ኣካይዳን ባይ ዘ ወይ ብዙሓት ሰባት ኣነ ከም ፅሕፍዎ ዘሎ ዊልያም ሩቶ ኢንፋክት ኣብ ስልጣን ክመፁ ከለዎም ባይ ዲዛይን ዝመፀ እዩ ዝበሃል ዘሎ ውራይ ኢሎም ነዚ ከምዚ ሕጂ ዝገብሮ ዘሎ ንሰብ ኣሽኪዕካ እዚ ድማ ናይ ኣሜሪካ ዝገብርዎ ልክዕ ከምዚ ባራክ ኦባማ ተሪኹሞ ኩሉ እቲ ዝገብሮ ብኣፉ ዝዛረቦ ዝነበረ ንዓለምና ዝጠቅም እዩ ዝመስል ነይሩ ኤቭሪ ስቴፕ ናቱ ተመሊስካ ክትሪኦ ከለካ ግን ሓደገኛ እዩ ነይሩ ኣብ ሱርያ ዝነበረ ዕግርግር ኣብ ግዜኡ መልሓሱ ጥዑም ተግባራቱ ግን ሓደገኛ ዝኾነ መራሒ ነይሩ ኣብ ኤርትራ ዝገብሮ ዝነበረ ሪኢኹም ኣለኹ ኣብ ሊብያ ዝተገበረ ኣብ ግዜኡ እዩ ስለዚ መዓት ዕንወታት ኣብ ግዜኡ ተገይሩ ብኣፉ ኩሉ ግዜ ሽክር ከም ዝፈትሕ ዘሎ ኣክት ዝገብርን ዝዛረብን ኣብ ሪያሊቲ ግን እቲ ዲፕ ስቴት ብፍላይ እዞም ዴሞክራትስ ብፍፁም ክእመኑ ዝኽእሉ ፓርቲ ይኮኑን ሪፐብሊካን ካብኦም ይሕሹ ክብለኩም ኣይደልን ክልቲኦም ሓደ እዮም ጥራይ ንሽተይ ፍልልይ እዩ ዘሎም ብፍላይ ፎሬን ፖሊሲ ናይ ኣሜሪካ ኣይናይ ፓርቲ ተዓዊት ኣብ ስልጣን ኣገዳስነት የብሉን ካብኡ ናብኡ ካብቲ ፎሬን ፖሊሲ ናቶም ፍልይ ዝበለ ዶናልድ ትራምፕ እዩ ዶናልድ ትራምፕ ኢንሳይደር ኣይኮነን በቲ ፖለቲካ መንገዲ ዝመፀ ኣይኮነን ካብ ደገ ዝመፀ ስለ ዝኾነ ናቱ ኣካይዳ ነተሓሳስባን ኣለዎ that's ድማ ክልቲኦም ፓርቲ ዝፀልዎ ዋላ ሪፐብሊካን እዮም ዝፀልዎ ንዑ ስለዚ እቲ ኢሊት ፖለቲካል ክላስ ኩሎም እዮም ዝፀልዎ ባት ኤኒዌይ እዛ ናይ ነዛ ጉዳይ እዚኣ ፅቡቅ ገይሩ ገሊፅዋ ነይሩ እዩ ናይ ብሓቂ ዘገረሚ ድማ An authoritarian, you are a dictatorship, you are all sorts of ugly things in their own eyes. This has become very monotonous. It's boring. It's boring. And people have learned a lot. We say enough is enough. We have to build our economies. We have to jointly work to change. ኤርትራ ምስ ኬንያ ብዙሕ ፅቡቅ መደባትን ብፍላይ ብዛዕባ ዊልያም ሩቶ ፕሬዚደንት ኢሳያስ ብዙሕ ፅቡቅ ትዕዝብቲ ከም ዝነበረ እዩ ኣብ ኢንተርቪው ናቱ ሓንቲ ናይ ብሓቂ ንኬንያ ናብ ፅቡቅ ኣንፈት ክወስዳ ዝኽእል እዩ ዝብል ተስፋ ኣንቢሩሉ ነይሩ እዩ ግን እንታይ ከይሉ ነይሩ ክንሪኦ ኢና ኣሜሪካ ከመይ ገይሮም ይሰድዎ ምክንያቱ ሓንቲ ኬንያ መጋበርያ ናይ ኣሜሪካ ስለ ዝነበረት ክሳዕ ክንደይ ክሰድዎ ይኽእሉ ዝኩሉ ኣንፃሩ ዝግበር ዘሎ ገለ ክሳዕ ክንደይ ክሰድዎ ይኽእሉ ልክዕ ከምቲ ንኣቢ ዝበሎ ኣቢ ብዙሕ ፅቡቅ ተበግሶታት ኣለዎ ኢሉ ክንምንታይ ግን ክሰድዎ ይኽእሉ ክንምንታይ ንክኸይድ ከፍቅድሉ ይኽእሉ it's always the same case ዲሞክራሲ ማለት ንሽተይ ገመድ እዮም ዝብዎም ኣብኣ ፅቡቅ ይብገሱ ድሕሪኡ ግን እንታይ ገብሮም ቁፅይ የብልዎም ይመልስዎም ንኣብነት ባራክ ኦባማ ክመፅእ ከሎ ህዝቢ ዓለም ዓብ ተስፋ ኣንቢሩሉ ናይ ብሓቂ ድማ ፅቡቅ ነገር ክገብር ዝኽእል ሰብ እዩ ነይሩ እንተኾነ ድሕሪ ዝተወሰነ ግዜ ነታ መሸንቆቃ ዓቢሎም ላብቲ ውሽጢ ብድሕሪ ዘመሓድሩ ሰባት ስለ ዘለው ወላ ሓንቲ ድማ ክገብር ኣይክልኒ ስለዚ ንትሶም ዝብልዎ ከማል ጥራይ ዘለዎ ልክዕ ዊልያም ሩቶ ድማ ክብጋስ ከሎ ተስፋ ነይርዎ ምስ ኤርትራ ዝምድና ምግባሩ ኣብቲ ቀርኒ ኣፍሪካ ምስ ጅቡቲ ካብ ዶላር ወፃኢ ገለመለ እናበለ ብኣፍሪካውያን ኣዝዩ ተፈታውነት ኣሕዲሩ ነይሩ ግን ናይ ኣሜሪካ መጋበርያ ክኸውን ስለ ዝመረፀ ኩሉ ነቲ ዝበሎ በንፃሩ ንክገብሮ ገዲዶ እሞ ኣብዚ ሕጂ በፂሕዎ ዘሎ ኩነታት ድማ በፂሑ እምበር ናይ ብሓቂ ብህዝቢ ኣፍሪካ ስታር ሊደር ኮይኑ ተሸይሙ ዝነበረ እዩ እዚ እዩ እቲ ኩነታት ናይ ኣፍሪካ ናብ ኢትዮጵያ ሽፍቲ ክንገብር ኣብ ብለንጠነ ሓደ ዓብዪ ኢቨንት ገይሩ ኣሎ Beautiful to be out here and I'm so proud to be part of this amazing team of this amazing ቅድሚ ናብዚኣ መታብና ግን እስከ ደሎ ኢንተርናል ኩነታት እስከ ንርኢ ክልተ ነገራት ክንርኢ ኢና ፈርስት ኦፍ ኦል እዚኣ ስምዑ ቶምን ኣብ ክልተ ዞባታት ኣስታት 27 ሰባት ከም ዝተቐትሉ ተሓቢሩ ኣብ ክልል ኣምሓራ ዞባ ሰሜን ሸዋን ሰሜን ጎጃምን ኣብ መንበሪ ገዛውትን ኣብ መንገድን ሰላማውያን ነበርቲ ከም ዝተቐትሉ ናይ ዓይኒ መሰኻኽርን ነበርትን ገሊፆም እዮም እቶም መጥቃዕትታት ብሶኒ 17 ሰነን ሮብ 19 ሰነን 2016 ዓ.ም ከም ዝተፈጸሙ ዝተገለጸ ኮይኑ በቶም ተጓንፈታት ኣስታት 27 ንጹሃት ሰባት ከም ዝተቐትሉ እዩ ተገሊጹ ኣብ ዞባ ሰሜን ሸዋ ወረዳ ጣርማበር ካብ ከተማ ደብረ ሲና ውፅኢላ ብትርከብ ሾላ ሜዳ ዝተባሃለት ንእሽተይ ናይ ገጠር ከተማ ብ19 ሰነ ኣብ ዝተፈጸመ መጥቃዕቲ ብውሑድ 15 ተባሂሉ ኣብቲ መጥቃዕቲ ዝበዝሑ ዘበናዊ ድኹዕ ክወስዱ ዝተኣከቡ ሓረስቶት ግዳይ ከም ዝኾኑ እቶም መሰኻኽሪ ዓይኒ ገሊፆም ተባሂሉሎም ኣስታት 12 ዝኾኑ ዕጡቃት ተመዛቢሎም ኣብ ከተማ ሽረ እንዳስላሴን ከባቢኦም ተዓቂቦም ዝጸንሑ ተመዛበልቲ ወገናትና ሎሚ 22 ሰነ 2016 ዓ.ም ብመሰረት ውዕሊ ፕሪቶርያ ከይዲ ምምላስ ዕላው ኮይኑሎም እቶም ተመዛበልቲ ድሕሪ ዝተገበረ ነዊሕ ሰላማዊ ቃልስን ትዕግስትን ናብ መርበቶም ክምለሱ ተግባራዊ ምዃኑ ከም ዝሐጎሶም ብምግላጽ ግዚያዊ ምሕዳር ትግራይ ዝገበሮ ዘይተሓለለ ጻዕሪ ድማ ኣመስጊኖም ብምቕጻል እቲ ካብ መረበትና ባዶ ኢድና ተመዛቢልና ሓንጎፍ ኃይሉ እኽለማይ ቀሪቡ ዝዓንገለና ኣብ ልዕሌና ብዝበጽሐ ጽንተታዊ ግፍዕ ሓዚኑ መጽለሊ ክዳንን ካልኦትን ብምልጋስ ወገንነቱ ሓልዮት ዝገለጸልና ካብ ሓዘንና ዝኣበደና ዋላሽሕ ግዜ ምስጋና ብምቕራብ ውዕለቱ ዘይምለስ እንትኾነ ነቲ ዓቃልን ጸዋርን ህዝቢ ከተማ ሽረ እንዳስላሴን ከባቢያን ነመስግን ክብሉ ዘለዎም ክብርና ኣዳን ገሊፆም ኣብ መወዳእታ እቶም ተመዛበልቲ ኣብ ዝሃብዎ ርኢቶም ናብ መረበቶም ተመሊሶም ከም ቀደሞም ኣምባሳደራት ሰላምን ልምዓትን ብምዃን ዕለታዊ መነባብሮኦም ከም ዝመርሑ ገሊፆም ክብል ጉዳያት ኮሙኒኬሽን ዞባ ሰሜናዊ ምዕራብ ትግራይ ኣብ መረበቶም
እንታይ ንርኢ ኣለና ኣብዚ ትግራይ ነቲ ተወሲድኒ መሬተይ ብኣምሓራ ተወሲዱሎ ትብሎ ዝነበረት መሬት ናይቲ ጠለምቲ ወይ ከዓ ጸለምቲ ዝበሃል ቦታ ናብኡ ይመለሱ ከም ዘለውን ነቲ ቦታ እቲ ኣብይ ኣሕመድ ምስ ትግራይ ብዝገብሮ ስምምዕ ናብኡ ንክምለሱ ከም ዘፍቀደሎምን እዚ ሓደ ዓብይ ነጥቢ መቐይሮ እዩ ህዝቢ ኣምሓራ ብፍላይ ኤሊት ናይ ኣምሓራ ኣብ ትዊተር ፖስት ዝገብርዎ ዘለዉ ናይዚ መርኣያ ግን ካብዚ እውን ክንርድኦ ንኽእል ኢና በላይ የተመለከተው የፍትህ ሚኒስትሩ ለብሔራዊ ምርጫ ቦርድ የጻፉት ደብዳቤ ለኢፌድሪ የሰላም ሚኒስቴር፣ ለብሔራዊ መረጃና ደህንነት አገልግሎት አዲስ አበባ እንዲሁም ለትግራይ ክልል ጊዜያዊ አስተዳደር መቀለ ግልባጭ ተደርጎ የተጻፈ ነው። ደብዳቤው ህወሓት ኃይልን መሰረት ያደረገ የአመጽ ተግባር ውስጥ በመሳተፉ ምክንያት ጥር 10 ቀን 2013 ዓመተ ምህረት የኢትዮጵያ ብሔራዊ ምርጫ ቦርድ ባሳለፈው ውሳኔ መሰረት የፓርቲው ህጋዊ ሰውነት የተሰረዘ መሆኑ ይታወሳል ሲል ይዘረዝርና ሆኖ ፓርቲው ኃይልን መሰረት ያደረገ የአመጽ ተግባሩን በማቆም ህገ መንግስታዊ ዲሞክራሲያዊ ስርዓትን አክብሮ ለመንቀሳቀስ የተስማማ በመሆኑ በኢትዮጵያ የምርጫ የፖለቲካ ፓርቲዎች ምዝገባና የምርጫ ስነ ምግባር ማሻሻያ አዋጅ መሰረት በልዩ ሁኔታ እንደ ፖለቲካ ፓርቲ ለመመዝገብ እንዲችል በቦርዱ አስፈላጊው እንዲደረግ እንጠይቃለን ይላል። ይህ ንህወሓት ድሕርቲ ባንዳዶ ጁንታዶ ገለዶ ኩሉ ዓይነት ሽምን ሳጓን ፀርፍን ድሕሪ ምዝራቦም ኣብ ፖለቲካ ናይ ኢትዮጵያ ብፍጹም ክምለስ ኣይክእልን እዩ ዝበሃል ዝነበረ ድሮ መሊሶም ኣብቲ ፖለቲካዊ ከም ፖለቲካዊ ፓርቲ ተመዝጊቡ ኣብ ኢትዮጵያ ምስ ብልፅግና ከም ካልእ ፓርቲ ኮይኑ ክሳተፍ ተፈቒዱሉ ከም ዘሎ ስለዚ እቲ ገይም ኣብ መንጎ ህወሓትን ኣብ መንጎ ናይ ዓቢ ብልፅግናን ሽርክነት ተፈጢሩ ከም ዘለዎን ሓበራዊ ዕላማ ከም ዘለዎን ንሓበራዊ ዕላማ ይኸዱ ከም ዘለዎን ዘርኢ ምልክት ኢና ንርኢ ዘለና ከም መርኣያ ናቱ ድማ ነቲ መሬትና እዩ ዝብልዎ ካብ ህዝቢ ኣምሓራ ካብቲ ፋኖ ዝበሃል ወይ ካብቲ ኣምሓራ ኤሊት መንጢሉ ነዚኦም ይእትዎም ኣሎ እዚ ጉዳይ እዚ ናይ ግዜ ሕቶ ዳ እምበር ኣገለ ፖይንት እቶም ኣምሓራ ሓይልን ተረኺቦም እንታይ ክኸውን ከም ዝኽእል ንምግማቱ ከቢድ ነገር ኣይኮነን ስለምንታይ ሓደ ብረት ኣልዒሉ ዝቃለስ ዘሎ ዓቕሚ ስለ ዝሰኣነ ተቢልካ ክትምንጥሎ እንተፈቲንካ ኣእሚንካ ወይ ኣረዲእካ ዘይኮነ ብሓይሊ ክትምንጥሎ ተፈቲንካ at some point ግዜ ምስ ረኸበ ተገምጢሉ መፅዩ እንታይ ክገብር ከም ዝኽእል ንኣብነት ዝሓለፈ 26 ብዛዕባ እዚኦም መሬት እዚኦም እቶም ኣምሓራ ብውሽጦም በርዓዊሎም ኣይዛረቡን እዮም ነይሮም ህወሓት ኣብ ስልጣን ከሎ ስለዚ ሕጂ ድማ እቲ ኩነታት ግዜን መድረኹን ስለ ዘይሰለጦም ዳ እምበር ኣብ ገለ ፖይንት ተመሊሶም ተገምጢሎም መፅዮም ነዚ ጉዳይ እዚ ክዛረብሉን ኣብቲ ኩነታት እቲ ኢዶም ጉዳዮም ስስቕ ኢሎም ክርዩ ከም ዘይኮኑን እዩ ዝንገር ከም መርኣያ ናቱ ኣብዚ ሓንቲ ከም ሕጂ እውን ኣምፂአልኩም ነይረ ኣብዚኣ ቶፒክ ትዝረብ ከላ ብክልተ መንገዲ ክንሪኣ ኢና I would like to challenge the assumption that you mentioned about the failure of ethnic federalism in Ethiopia. I don't know where that assumption or conclusion has come from. Because we say that and we believe strictly that ethnic federalism have not been implemented fully. And there are እዚኣ ለንቀነ ናይ ኣሜሪካ ናይ ስቴት ዲፓርትመንት ወኪል ናይ ኣፍሪካ እያ ሞሊ ፊት ትበሃል እያ ብዛዕባ ኤርትራ ዝበለቶ ኣብ ዝሓለፈ ቪድዮ ምፅአልኩም ነይረ ሰራዊት ናይ ኤርትራ ኣብ ናይ ትግራይ ግዝኣት ከም ዘለዎን ካብኡ ክወፅእ ከም ዘለዎን ምስ ኤርትራ ኣገዳሲ ሃገርን ኣገዳሲ ቦታ ምዃኑ ንፈልጥ ኢና ግን እቲ መንግስቲ ኣካይዱ እናተሓሳስቡን ተቐይሩ ምስ ክንሰርሕ እውን ከም ንደሊ እንተኾነ ኣብዚ እዋን ዝርክብ የብልናን እገዳ ድማ ውሪድናሉ ኣለና ብምባል ተዛሪባ እያ ኣብ ዝተፈላለየ መድረክ ድማ ብዛዕባ ኤርትራ ሕማቅ ክትዛረብ ሰሚዕና ኣለና ከም መቐፀልታ ድማ ብዛዕባ እቲ ፌደራል መንግስቲ ናይ ኢትዮጵያ እዚ ፌደራል ሲስተም ኤትኒክ ፌደራሊዝም ዝበሃል ክሰርሕ ኣይክእልን እዩ ኢትዮጵያ ካለ መንገዲ ክትመረፅ ክትክእል ኣለዋ ቅድሚ ምዕናዋ ዘተንብህ ዘረባ ተዛሪባ ጫቅ ከብሎም ቀኒ እዩ ኣብዚ ድማ ሓደ እንታይ ኢልሓታ ኣሎ ኣበይ ዘሎ ፌደራላዊ ዲሞክራሲ ኤትኒካዊ ወይ ብሄራዊ ፌደራሊዝም ክትዛረብ ዘለኺ ንሱ ከማን ተገይሩ ይፈልጥን እዩ ንሕና ንሓቶ ዘለና እቲ ኤትኒክ ፌደራሊዝም ወላ ሕማቅ ትብልዮ ዘለኹ ንሱ ናይ ተገበረላን ምክንያቱ ሓደ ብሄር ነቲ ሃገር ከም ዘመሓድራ እዩ ዝፍለጥ ኣብ ትግራይ ብናይ ፌደራል ናይ ኤትኒካዊ ፌደራሊዝም ገይረ ዝብል ነይሩ እምበር ስልጣን ኩሉ ትረብሓ ኣብ ኢዱ ተቆፃፂሩ እዩ ዝኸይድ ነይሩ ተመሳሳሊ እጂ ድማ ኦሮሞ ስለዚ እቲ ስኽ ትብልዮ ዘለኺ ኣብ ኩውንነት ዘየለዩ እናበለ ይዛረባ ዘሎ ንሳ ክትመለስ ከላ እስከ ንስማዓያ እቲ ዘረባ ንዑ እዩ ኣርጊዩ ዝገብር That's absolutely unacceptable. To this chaos, but instrumental in bringing the country not to this chaos, but it has been a glue to make the country united. So
I would not agree to the opinion, and I don't know whether this is substantiated by research or not. I'm sorry to say about that, but that's absolutely unacceptable. Thank you very much for sharing your view and allowing me to clarify what I said. Not my role as an American or a U.S. government official to define a governance structure for Ethiopia. That is the role properly of Ethiopians. መጀመሪያ ፖለቲካ ናይ ኢትዮጵያ ወይ እንታይ ዓይነት ስርዓት ናይ መንግስቲ ይጥቀሙ ናተይ ስልጣን ኣይኮነን ስልጣን ናይ ኢትዮጵያን ናይ መራሕቲ ኢትዮጵያን ናይ ህዝቢ ኢትዮጵያን እያ ትብል ዘላ እዚ ውፁእ ሓሶት እዩ ፖለቲካ ናይ ካልኦት ሃገራት ኢትካ ምእታው መንግስቲ ምቕያር ስርዓት ምቕያር ሲስተም ምቕያር ብኩሉ መንገድታት ዝሰርሑሉ ኣሜሪካ ኤምባሲ ናይ ኣሜሪካ ቀዳማይ ኣጀንዳ ናቱ ንሱ ምዃኑ ፕሮፌሰር ጃፈሪ ሳቅስ ኣብ ዝተፈላለየ ኣጋጣሚ ካልኦት ስኮላርን ዝገለጽዎ እዩ ስለዚ ሩይ ሓሶት እዩ ፖለቲካ ናይ ሃገራት ንምቕያር ስልጣን ንምቕያር ሲስተም ንምቕያር 10 ግዜ ኩሉ ግዜ ዝስርሖም ኣሜሪካ እሱ ምዃኑ እዩ ስለዚ ተገምጢላ ነቲ ጉዳይ ናይ ኢትዮጵያ ኣነ ከም ኣሜሪካዊት ወይ ከዓ ወኪል ናይ ኣሜሪካ ክሕግዝ ዝኣምበር ኣብቲ ፖለቲካ ነው ንኣቢ እውን ፀቕጢ ገብሩሉን ነቲ ዝደልይዎ መንገዲ ይኸይድ ከም ዘሎን እዩ ክኸይድ ከም ዘልይዎን ይኸይድ ከም ዘሎን ንህወሓት ናብ ፖለቲካዊ ፀወታ ናይ ኢትዮጵያ ንምምላስ ከምኡ ድማ ነዚ መሬት እዚ ንኣምሓሩ ዕጥቆም ኣፍቲሑ እቲ ኩሉ ናይ ኣሜሪካ ኣካይዳ ናይ ቃልሲ ናይ ፋኖ ዓበይትካ ሸፊንካ ተሰማዕነት ከም ዘይረክብ ብምግባር ምስ ኣቢ ህወሓት ተመሻሪክካ ንህወሓት ናብ ኣዲስ ኣበባ ኣብ ስልጣን ንክመልስዎ ኩሉ ዝከኣሎም ክገብሩ እዮም ሕጂ እውን ናብኡ ገፁ ኢና ንርኢ ዘለና ምናልባት ኣቢ ኣውት ማኒቨር ክገብሮም ይኽእል ዶ ዊ ዶንት ኖ ግን እቲ ኩነታት ንሪኦ ዘለና እቲ ናይ ትግራይ ኢሊት እቲ ናይ ህወሓት ሓይሊ ንኣዲስ ኣበባ ንከምፅዎ ኩሉ ዝከኣሎም ይገብሩ ኣለዉ ድሮ ተዓዊቶምሉ ድማ ኣለዉ ክንብል ንኽእል was just referring to the assumption of that model, the implementation of that model following the overthrow of the Derg. And as you pointed out, there are now debates within Ethiopia, and different groups in Ethiopia have different views about whether or not that form of government was effectively implemented or whether or not it should be. ኣብዚ ኸ ንኽድቐፅል ካብቲ ናይ ፖለቲካ ውሽጣዊ ጉዳዮም ናብ ባሕር ገጾም ካ ዝዛረብዎ ዘለዉ የፖለቲካ ኢኮኖሚ ሁኔታውን በቅርበት የሚከታተሉ እንደመሆኑ መጠን ለኢትዮጵያ የትኛው ነው የተሻለው? በእኔ አስተያየት ወደ አሰቡ መምጣቱ የተሻለ ነው ብዬ ነው የምገምተው። ከባህሩ ርቀን እዚህ ልንገኝና ልንደርስበት የቻልንበት ምክንያት በዋናነት ምንድን ነው ተብሎ ሊጠቀስ ይችላል? ታሪኩ ሲታይ የሄደበት የተመለሰበት ስለሆነ ስንታይ ዝብል ዘሎ እቲ ሕልምታት ናቶም መወዳእታ የብሉ እንዲሁ ጉዳይ ናይ ባሕሪ ክረአ ከሎ ኣፍ ደገ ባሕሪስ ኣይና እዩ ዝሕሸና ክብሎ ከሎ ዓሰብ እዩ ዝሓሸና ዓና ዓሰብ እዩ ዝሕሸና ይብላ ኣሎ ምስ ዘሎ ኩነታት ክንሪኦ ከለና ድማ ኣብ ታሪክ እውን ተመሊስና ክንርኢ ከለና ይኸይድን ይመለስን እዩ ነይሩ እቲ ባሕሪ ስለዚ ይኸይድ ነይሩ ሕጂ ድማ ክመለሰና እቲ ባሕሪ እናበለ እዩ ዝዛረብ ዘሎ ኩሉ እቲ ዘራርባ ናቶም ድማ ኣብቲ ድሕሪት ሕልፍ ኢልና ክንሪኦ ኢና ምክንያቱ ንዑ ዘተንብህ እዮም ዛረብ እንግዲህ ጅማሪው እንደገና ለመመለስ እየተሞከረ ነው ያለው ወደብን በባለቤትነት ጥያቄ ለማቅረብ እድሉ አምልጦናል ሊባል ይችላል ወይንስ ደግሞ እድል አለን ሊባል ይችላል? ዋናው በሩ ነው የሚፈልገው ቤትም ይሁን ቤትም እንደማሳያ ልንወስደው እንችላለን። ስንታይ ዝብል ዘሎ ብሓፈሻ እቲ ናይ ኣፍ ደገ ባሕሪ ናይ ዓሰብ ዕድል ኣምሊጥና ዶ ክንብል ንኽእል ወይስ ስቲል ቻንስ ኣለና እዩ እናበሉ እዮም ዛረቡ ዘሎ ዳርጋ እቲ መብዛሕትኡ ዘረባ ኣብ ምህውታት ዝተመርኮሰ እንድዩ ባት again እቲ አገዳስነት ዘለዎ ታፍ ደገ ባሕሪ መርካብ እዩ ንሱ ኸ በሶማሌላንድ ክንረክብ ቀሪብና ሀገራት በየዕለቱ የሚያጋጥማቸው ፈተናዎች ናቸው። ኢትዮጵያ ረጅም ታሪክ ያላት ሀገር ብትሆንም እስካሁን ድረስ በዘላቂነት የራሴ የምትለው የባህር በር ሊኖራት አልቻለም። ሀገሪቱ የባህር በሯን ለማጣት ተገዳለች። ይህ ሁኔታ ኢትዮጵያን በሌላ ሀገር ቀለበት ውስጥ እንድትገባ አድርጓታል። ከአፍሪካ ቀንድ መልክዓ ምድራዊ ሁኔታ የተነሳም ኢትዮጵያ በጅቡቲ ላይ ብቻ ጥገኛ በመሆኗ ቀይ ባህር ላይ በምትፈልገው መጠን የኢኮኖሚ ወታደራዊና የውጭ ግንኙነትን ከማድረግ ተገድባለች። ጥሩ እንግዲህ ኢትዮጵያ ከሶማሌላንድ ጋር የመግባቢያ ሓደ ካብቲ ኣዛረባ ኣጀንዳ ዘሎ ነዚ ጉዳይ እዚ ገለገለ እቶም አክቲቪስት ናቶም እውን ንፈኸራ ይጥቀሙሉ ኣለዉ ግን እስከዚያ ስምዕዋ ኢትዮጵያ አሰብን ትነጥቀናለች በኃይል ወታደራዊ አቅሟን ተጠቅማ በማለት ከፍተኛ ጭንቀት ነው ያለውና አውሮፓና አሜሪካ ያለው የሻዕቢያ ክንፍ ሰልፍ ለማዘጋጀት ሁሉ ዝግጅት እያደረገ እንደሆነ መረጃዎች እየወጡ ነው። ምንም ማድረግ አንችልም። ኢትዮጵያ በነገራችን ላይ የተቀማባትን እያንዳንዱ ነገር በአግባቡ ታስመልሳለች። ይሄ ስለ ፉከራ አይደለም ማወራለ እናንተ አውሩ እድሜ ልክ ስራ ላይ ፍርሃት ነው
So እዚ ሰብ እዚ ሽሙ እኳ ይዝክሮኒ ብዛዕባ ኤርትራ ብዛዕባ ኤርትራውያን ብዙሕ ፅቡቅ ዝዛረብ ዝነበረ እዩ ግን ብተደጋጋሚ ኣክቲቪስትስ ናይ ኢትዮጵያ ክንሪኦም ከለና ክሳብ ዕላሞም ዝሃርሙ ዳ እምበር ኣብ መብዛሕትኡ ግዜ ገለ ሕማቅ ኣጀንዳ ከም ዘለዎም ብዛዕባ ኤርትራ ምስ ኢትዮጵያ ዘለና ርክብ ኩሉ ግዜ ጥንቃቐ ክንሕውሰሉ ከም ዘለና ብተደጋጋሚ ካብታ ኣካይዳ ናቶም ንመሃሮ ኣለና ኣብዚ ቀረባ ኣንጻር ኤርትራውያን ወይ ኣንጻር ኤርትራ ብዙሕ ክዛረብ ይስማዕ ኣሎ ተቆራርፀ ቪድዮ እውን ይመፀኒ ርየ ከምዚ ንሪኦ ዘለና ምዛ ኣጀንዳ ናይ ባሕሪ ድማ ኢትዮጵያ ዝኸሰረቶ ገለገለ ኣብ ደገ ባሕርታት ኣለዋ ሻዕብያ ድማ ኣብ ጭንቀት ከም ዘሎ ኣብ ደገ ድማ ሰላማዊ ሰልፊ ይሓስብ ከም ዘሎ ይዛረብ ዘሎ ናይ ብሓቂ ዝሕዝን እዩ ኣብ ከምዚ ደረጃ ክወጥቁ ከለዎ ግን ኣክቲቪስት ኣፍተር ኣክቲቪስት ተመሳሳሊ ኣብ ከምዚ ደረጃ ክወጥቁ ክትሪኦም ከለካ ይሕዝኑካ እዮም ሓፈሻዊ ግንዛቤ ናትና ድማ ክዓቢ ከም ዘለዎ ጥራይና ክንዛረብ ንኽእል Kabake was beautiful to be out here, and I'm so proud to be part of this amazing team, of this amazing growing of a country. I think if I could clone the Prime Minister, I would do it and send it everywhere in Africa. Abiy Ahmed ab Ethiopia Afrikaውያን ጸለውት ዝበሎም ተጻወቲ ሙዚቀኛታት አክተርስ አኪቡ ነታ አዲስ አበባ ዝገብሮ ዘሎ ልምዓት የርእዮም ኣሎ ማርኬቲንግ ንኽገብሩሉ ንቱሪዝም ክጠቅምዎ ከም ሓሳብ ከም ጎረቤት ሃገር ክብር ለና ነ ኢትዮጵያ ትገብሮ ዘላ አቢይ አሕመድ ኣብ ልምዓት ዝኾነ ትስጉም ትገብር ከሎ I respect that it's good አፍሪካ ክትምዕብል ይደልየ ጽቡቅ ክትከውን ይደልየ እትሕቶ ግን ኣብዝና ማዕበልካ ከለካ ኣብ ካል ሞት ክህሉ ከሎ ትብህጎ ነገር ኣይኮነን መጀመርያ ሰላምን ርግኣትን ሰላምን ርግኣትን ከተውሕስ ክትከል ኣለካ ምክንያቱ ነቲ ሓደ ፓላሶታት ክሰርሓሉ ከለካ በቲ ግን ደሙ ናፈሰሰ ከሎ ቀረባት ናይ መግብሲነ ተሳቅየ ጠሚየ እናበለካ ከሎ ብሓንቲ ሃገር ርትዕ ዘሎ ኮይኑ ይስማዓካኒ ስለዚ እቲ ዝገብሮ ዘሎ ጽቡቕ ነገር ዝናዓድ ምኾነ ነይሩ ተስፋ መሃለዎ ግን ኣብ መንጎ ክልተ ዓበይቲ መራሕቲ ተቐርቂሩ ኣሎ ቻይና ናይ ልምዓት ያ ዝኹሉ በለጭረጭ ብለዎ ትሪኦ ዘለኹም ናይ ቻይና ኮላቦሬሽን ናይ ቻይና ገንዘብን ናይ ቻይና ደገፍን ምዃኑ እቲ ኩሉ ሕንፍሽፍሽ ትሪኦ ዘለኹም ድማ ብቐሊል ዝበለ ክንሪኦ ተኾይና ናይ ኣሜሪካ ስራሕ እዩ ስለዚ ክልተ ሃገራት ገፀን የርእያና ኣለዋ ኣሜሪካ ነቲ ሃገር ሕንፍሽፍሽ እናገበረት ረብሓ ከተሳልጥ ትፍትናላ ብህወሓት ብኣምሓራ ብገለ ዝግበር ዘሎ ኩሉ ናብ ስልጣን ንዘድልያ ሓይሊ ናብ ስልጣን ክትመለስ ትፀራላ ቻይና ድማ ብቁጠባዊ ሽርክነት ነቲ ሃገር ለውጢ ብምግባር ሞር ሽርክነት ናይ ቁጠባ ከም ትረክብ ኢትዮጵያ ድማ ናብ ብሪክስ ክትእትዋ ስለዚ ናይ ክልተ ሓይልታት ገፀ ባህሪ ኣብዚ ሃገር ንሪኦ ኣለና ሓንቲ ነቲ ሃገር ተቃፅላላ ሓንቲ ድማ ነቲ ሃገር ከተልምዓ ትፍትናላ እታ ተቃፅል ያ ክትሕይል እታ ተልምዕ ምስ ግዜ ክንሪኦ ኢና ብሓፈሻ ግን እቲ ጎረቤት ሃገር ከምዚ ፖዚቲቭ ነገር ሃልይዎም ክህሉ ከሎ ደስ ምበለና ንዓና እውን ምፀለወና ነይሩ እንተኾነ እቲ ዝያዳ ንሪኦ እቲ ዝሰፍሐ ክፋል ኢትዮጵያ እዩ ዝሰፍሐ ክፋል ኢትዮጵያ ድማ ሞትን ሽቃይን ሽግርን ከም ዘለዎ እዚ ሚድያ ንሰምዖ ዘለና እዩ ካብኡ ከይወፃና ከለና ኣብ ካልእ ግዜ ከምፃልኩም እየ እዚኣ እንታይ ይብል ፀኒሑ እዚ ንኣብይ ኣሕመድ ሲ ኣባዚሐስ ኣብ ኩለን ሃገራት ምዘርጋሕ ኮ ይብል ኣሎ ናብ ካልእካ ከም ድሌትካ ንሕና ግን ኣይዋፃናኒ ምክንያቱ ውሽጣዊ ርቃት ክፈጥር ዘይኽእል መራሒ ኩሉ እትተሃንፁ ዘለካ ሓደ መዓልቲ ከም ተቃፅሎ እዩ ዝገብረካ እዚኣ ድማ ኣብ ታሪክ ናይ ሱዳን ርሑቕ ከይከድና ንሪኢ ኣለና ኣብ ሊብያ ርኢናዮ ድሕሪ ውሽጣዊ ሰላም ውሽጣዊ ርቃት ናይቲ ህዝቢ እንተዘይተዋሒሱ ናይ ደገ ሓይልታት ድማ ድሌቶም ተፍቂድካሎም እቲ ህዝቢ እንታይ ክገብሩካ ከም ዝኽእሉ ኣብ ካልኦት ንሪኢ ኣለና ኣባና ከይመፅእ ድማ ክንጥንቀቕ ጥራይ ዘለና እቲ ዘብለጭ ገዛ ፅርግያ ፓላሶ ኤርፖርት ኩሉ ርቃት ተለካ ሃገራዊ ሓድነት ተለካ ከተረኻኽበሉ ትኽእል ኢኻ ክትገብሮ ትኽእል ኢኻ ግዜ ክወስደልካ ክእል ግን ክብፅሕ ይኽእል እዩ ሰላምን ርቃትን ግን ቀዳምነት ክዋህቦ ይግባእ እዚኣ ጥራይና ክንብል ንኽእል ከም ለብዋ ኣብቲ ያላ ሓንቲ ቪድዮ እስከ ንእሽተይ ክንሰማማ That's love, and we have much love and respect for Ethiopia. Let's bring Ethiopia on the map. Let's everybody know how great this country is doing, how they portray in Africa's future, and that's what we are all here about. By the way, እቲ ብድሕሪት ትሪእዎ ዘለኹም 1-to-1 ቅዳሕ ናይ ዱባይ እዩ ናይ ዱባይ ቅዳሕ እዚ ኣብ ዱባይ ኣብቲ ዱባይ ሞል ኣብ ከባቢ ዘሎ ማይ ከም እናገበረ ይስዕስዕ ገለ መለበት ሙዚቃናቶም ናይ ሾው ልክዕ 1-to-1 ቅዳሕ ናይ ዱባይ ኣቢ ከም ዩኤኢ ክገብር እየ ስለ ዝብል ኤግዛክትሊ ኮፒ ናታ ኢና ንርኢ ዘለና It's just poor joy, poor happiness. Thank you so much, guys. Much love. I'm a Ghanaian actress, and at this very moment, I'm in Ethiopia. Amazing. I'm here right now. I'm in Ethiopia. ተፃወቲ ናይ ኩዕሶ እግሪ ትፈልጥዎም ኢኹም እዚ ካኑ ናይ አርሰናል ተፃዋታይ ዝነበረ ናይ ናይጄሪያ ሃገራዊት ጋንታ ዓብ ተፃዋታይ ዝነበረ Addis Ababa. About Addis Ababa, about Ethiopia impressed me a lot. This is my first time of coming to Ethiopia. Kudos to the president. People are looking. A lot of tourist sites, and let me tell you. So yeah, እዚ እቲ ዘሎ ኩነታት እዩ ሓንቲ እስካብ ዚ ያላ ንስማዕ እያ ወዲ ሰብ የለን የአስር እዩ እዚ መንግስት የአስር ወር ኣይን አስር ንአስር
ነቲ ዝተጋገ ነቲ ዝበደለ ነቲ ህዝቢ ከበሳብ ቅድሚ እዚኣ ግን እዚኣ ሓንቲ ኣብ መንጎ ሶማልያን ኢትዮጵያን ዘተ ሰላም ንምግባር ቱርኪ ትሽምግሎ ሓድሽ ፃውዒት ጌራ ከም ዘላ እዩ ዝንገር ዘሎ ክዕወድ ኣይዕወድን ንግዜ ንገድፎ ግን ክልትየን ሃገራት ንዘተ ሰላም ናብ ቱርኪ ልኡኻተን ሰዲደን ከም ዘለዋ እዩ ዝንገር ዘሎ ኣብ መንጎ ጅቡትን ሶማሌላንድን ድማ ዘይስምምዕ ተፈጢሩ ከም ዘሎን ነቲ ኤምባሲ ናይ ሶማሌላንድ ኣብ ጅቡቲ ድማ ይዓፅዎ ከም ዘሎ ወይ እውን ምስሓሓብ ተፈጢሩ ከም ዘሎ እዩ ዝንገር ዘሎ ስለዚ ጅቡቲ ኢትዮጵያ ምስ ሶማሌላንድ ትገብሮ ዘላ ከምዘይ ሓጎሳ እዩ ዝንገር ዘሎ ብሓፈሻ እዚኣ ኣላ ንመለሳታ ናይ ክቡር ሓላፊ ናይ ኤርትራ ኣለሚን መሐመድ ሰዕድ ህዝቢ ከወናጅል ዝደሊ ንህዝቢ ክመቃቅል ዝደሊ ብሃይማኖት ብቀቢላ ሰብ እንተዳሉ ንኣስር نأثر نيرنا أسيرنا هنا حجون نأثر معناته مستي بوليتيكا ومسمارنا هنا سد له حادثة مسألة حليو في اللي خي جبري أمونجو إسلام أمونجو كريستيان أمونجو تواضع حلو في حليفه أبحاد هاي مانوت كريستنا حاد هاي مانوت كاثوليك بروتستان حدش نقدر متوجه هاي مانوت حد ونجيل حدش الله حتى قشي مجيء خالي قال إجزابير كسمعني سلام انتهى يسمعني معي قال إجزابير نسو أنا خيت فترة خلا بزع على مزيد أنا أبو حقوي قال نا إجزابير نسمعني انتهى حدش ولا إذا قشي زبلو زلو إذا حدش هاي ما نسي أنا إرتران حدش سان جاتا كلوي مسحفن حدش مسحف حدش كده قال الله ودي رابعة سالسة حامشة الإسلام ولكعهم هذا إسلام إذا بعلم زفترو زلو شيعة سني علوي دروز يلمل النابلة بعلم زفترو نابين من صحيح أمريكا بوليتيكا وسلطان انبر هذا هايمانوت بحاد إجزابير زأمن بحاد مسمر زأمن نسب يقتل كقتل خلوها باسم هايمانوت يقتل ما نفقد اللي باسمها هذا سب نحاده منان زخونه سب نوعو كونجل من مسلي إجزابير اندي أموتات أنت دانا بحكتي إجزابير اندي نحاده سب تعيدي وتعيا كونان زفلت سخاد غاد أشد غاد ويتشيخ إجزابير لذي تسرحنا إجزابير زي تبتكو تاقد يسكا سخاد هايمانوت أمشيلكا نزي سب زفلو زي مسمور تكتب أبصلالته من نفسه قتل دادبانا خيل خلالو مسرتاوي أبتقد ما جنبارك سرع دلوه طبنجو مساريه يزو نزي وجزخ مكتد الله أتمنى شيء كما يرتو تي بيسرن أما كلاي امرأ دلو أو أفريقيا دلو أو أوروبا دلو أو أمريكا دلو أو إسيا دلو نناي كبابيو نناي قدبو مخته كما يرو دميرو يحيلو حانت سكنت كيسلكه قصال خميغرو يسرع بتع زيادة ملغتي نفس وكف سب كنكح خلالو تزبلت مخرن معدن كاب استفلالي وغنا تمثيلكم الله نايلومي ارس دما بزح مهارن صلاون حجازن زخونه بكل ملكه كنري لي كيريو لايك جبرو سبورت جبرو كومنت ناتكم غدفو ناتكم حسابات جلسو يقن يلي سلازك ساب حجي استغطاتلكمني زياد امتي ميلودي كغتفكمي ابكال صراح الرغبنا عينت كرطوي لك ويتبلت مسمس بالفتم ستبكلت من مولا كما خي عينت مع رأفال وزملت كوتشاف نبجاف خفضم ستتنكفلت بانديراي عتي انديخي يترقالو ميداخي كنقويولينا دكفي كنقوارزو شاشاكي بانديراي نامي تايت بغتي فناتيتين بعقلي على كحناي لناخي كما هارالو تايتكي بانديراي تتمتمني أصحيتاو ورخي دفني تاكشكو نشا عندا علي نابخي يبلني ولي
مسمس بالفتم زتبكلت من ولا كمخي عينت مع رأفال وزملقات كوتشاف نوتشاف خفتم زيت تنكفت